18 ከንብበ፣ ብሽም የሱስ ከንብበ። ጥበብ ጠቢባን ከጥፍእ እየ፣ ምስትውዓልቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግን ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሰ ኣበይ ኣሎ? መርማሪ እዛ ዓለም እዚኣኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግን ነቲ ናይ ኣይሁድ መዓንቀፊ ንኣህዛብ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ ይብል። ቃል መስቀል በሉ ምሳይ እስኪ። ነቶም ዝጠፍኡ ዕሽነት እዩ። ንኣይ በሉ ሕጂ። ንኣይ ንዝድሕን ግን ሓይሊ ኣምላኽ እዩ። ንኣይ ንዝድሕን ግን ሓይሊ ኣምላኽ እዩ። ነቶም ዝጠፍኡ ዕሽነት እዩ። ንኣይ ንዝድሕን ግን ሓይሊ ኣምላኽ እዩ። ኣሜን። ሃሌሉያ። የሱስ ጎይታ እዩ። ኣርእስተይ ፍሉጥ እዩ። ብዛዕባ መስቀል ኢና ንዛረብ። የሱስ ጎይታ እዩ። እግዚኣብሔር ክልተ ሰባት እዩ ዝፈልጥ፣ ክልተ ዓይነት ሰባት። ንሶም ከኣ እንታይ እንታይ ንብሎም? ብኣዳም፣ ቀዳማይ ኣዳም ወይ ብዳሕራይ ኣዳም፣ ብቀዳማይ ሰብ ወይ ብዳሕራይ ሰብ ወይ ብዳሕራይ ኣዳም እዩ ዝብሎ። ኢንፋክት ብዳሕራይ ኣዳም፣ ብክርስቶስ ዘለዎም ብክርስቶስ ዘየለዎም። ንሕና ብብዙሕ ክንመቕሎም ንኽእል ኢና። እግዚኣብሔር ግን ኣብ ክልተ እዩ ዝመቕሎም፣ ኣመንትን ዘይኣመንትን ንብሎ ንሕና ማለት እዩ። ብመጽሓፍ ቅዱስ ኣዘራርባ ኸኣ በዓል ኣረጊት ሰብ፣ በዓል ሓድሽ ሰብ ማለት እዩ። ሓድሽ ሰብ፣ ኣረጊት ሰብ፣ ክነንቦ ኢና ጥቕሲ። የሱስ ጎይታ እዩ። እግዚኣብሔር በዘን ነገራት እዩ ዝፈልጠና ንኹላና። ነዚ ሰብ ኣብዚ ምድሪ ዘሎ ኩሉ ኣብ ክልተ ይምቀል፣ ኣማንን ዘይኣማንን፣ ወይ ብኣዳም ዘሎ ወይ ብክርስቶስ ዘሎ ማለት እዩ። ወይ ብቀዳማይ ኣዳም ዘሎ ወይ ብዳሕራይ ኣዳም ዘሎ። ካልእ ብዙሕ ክንቆራርጦ ንኽእል ኢና። ከምዚ ብዓዲ ብገለ ገለ ክንብል ንኽእል ኢና። ብሃገር ገለ። እዚ ናይ ሰብ እዩ። ናይ እግዚኣብሔር ግን ኣብ ክልተ እዩ ዝመቕሎ ማለት እዩ። ስለዚ ንሕና ኣብ ምንታይ ምህላውና ርግጽ እዩ፣ ብክርስቶስ ኢና ዘለና። ምሽ ኩላና ብክርስቶስ ኢና ዘለና። ኣብ ክርስቶስ ወይ ብክርስቶስ ኢና ኣለና። ብፍላይ ኣብ ሓድሽ ኪዳን፣ ብፍላይ ኣብ መልእኽቲ ልዕሊ 75 ብክርስቶስ ዝብል ኣሎ። ብክርስቶስ፣ ኣብ ክርስቶስ ዝብል ማለት እዩ። ብክርስቶስ ዝብል ኣሎ ማለት እዩ። ኣብ ኩሉ ዘእትወናስ ብክርስቶስ ዝብል ማለት እዩ። ሰብስ ክንዲ ምንታይ ክፉእ ምዃኑ፣ ክንዲ ምንታይ፣ ማለት ብሓፈሻ ሰብ ዝበሃል፣ እቲ ሰብ ዝበሃልሲ፣ ሕጂ ንሕና በዚ ክስተ ኣይንርኣዮ። እሱ እዩ ሕጂ ንበዝሒ ሰብ ዘደናግሮ። በዚ ምቾት ዓለም ወይ ተሓላሊኻ ዝኸየድ ዓለም፣ ገለ ሕጊ ዘለዎ ዓለም፣ ገለ ብኸምኡ ኣይኮንካን ትሪኦ። ኣብዚስ መን እዩ ጥዑይ፣ መን እዩ ኣይጥዑይን ከኣ ኣይትፈልጥን ኢኻ ኣብዚ ዓለም ማለት እዩ። ብፍላይ ኣብ ኤውሮፓ እንድሕር ኣለናስ ብዙሕ ኣይትፈልጥን ኢኻ። ምኽንያቱ እቲ ሕጊ ኣሲርዎ ስለ ዘሎ፣ ብሕጊ ይኣትዎ ስለ ዘሎ። ምናልባት ጥሜት ነይሩ ተትኸውን፣ ምናልባት ጸገም ተትኸውን ነይሩ፣ እቲ ትኽክል መንነት ናይ ሰብ ምረኣናዮ ማለት እዩ። ተረዲእኹም ንበሃላ? ሕጂ ብኸምኡ ስለ ዘሎ ብዙሕ ኣይረኣየናን እዩ። እቲ ናይ ውድቀት ሰብ ብዙሕ ኣይርደኣካን እዩ። ሕጂ ብኸምዚ ምስ ዓቀንካ እዩ መጽሓፍ ቅዱስ ውድቀት ሰብ ንምንታይ ድርቡይ ምዃኑ ዘረድኣካ ማለት እዩ። ሕጂ ኣነ ተመክሮ ኣለና፣ ኣብ ሳህራ ድዩ፣ ኣብ ብብዙሕ ብጣዕሚ ንኣእምሮኻ ክትጸሮ ዘይትኽእል ናይ ሰብ ክፍኣት ትርኢ ኢኻ ማለት እዩ። ማለት ሰብሲ ክንምንታይ ውዱቕ ምዃኑ፣ ተሰሚዑን ተራእዩን ዘይፈልጥ ነገራት ይገብር ከም ዝኾነ፣ ገለ ዝተበደለ ሰብ ገለ ክነግር ከሎ ወይ ኣብ ህይወትና ዝረኣናዮ ክንርኢ ከለና ይገርመካ እዩ። ምሽ ሰብሲ ከምዚ ድዩ ገለ ትብል ማለት እዩ። ሰብሲ ክሳብ ክንድዚ ድዩ ውዱቕ ማለት እዩ። ሓንሳብ ሓንሳብ ኣብ ዩቲዩብ ወይ ኣብ ፌስቡክ ገለ ከዓ ይመጽእ ኸውን ናይ ሰብ ክፍኣት ማለት እዩ። ብፍላይ ኣብቲ ሕጊ ዘይብሉ ሃገር ዓዲ እንድሕር ከይድና ክንደይ ክፉእ ነገር ኢኻ ትሰምዕ። ብጣዕሚ ማለት እዩ። ሕጂ እሱ መንነት ናይ ሰብ እዩ። ብኸምኡ እዩ ኸኣ ፍትሒ ዘድልዮ ማለት እዩ። ዛትስ ዋይ እግዚኣብሔር ፍትሒ ዘምጸሉ ነዚ ነገር እዚ። ፍታሕ የድልዮ እዩ ነዚ ነገር። ፍታሕ ከኣ ገይሩ እዩ። ኣምላኽ ይመስገን። ኤፌሶን ምዕራፍ 4። ካብ 22 ክሳብ 24። ነቲ ቀደም እተመላለስኩምሉ ስሕተት ጥፍኣት ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን መልክዕ ኣምላኽ ተፈጥረ ሓድሽ ሰብ ልበሱ እዩ። ሕጂ ኣብዚ ክልተ ዓይነት ሰብ ንርኢ ኣለና። እንታይ እንታይ ኢልና? ኣረጊት ሰብ ዝበሃል፣ ኣብቲ ሓደ ኸኣ ሓድሽ ሰብ ዝበሃል። ኣብ 22 ኣረጊት ሰብ፣ ኣብ 24 ከኣ ሓድሽ ሰብ ዝበሃል። ሕጂ ብኻልእ ኣዘራርባ ኸኣ ብኣዳም ብክርስቶስ ማለት እዩ። ክልተ ክንመቕሎ ንኽእል ኢና። ስለዚ ኣብዚ ሕጂ እንታይ ንርኢ ኢና? ብፍላይ ሕጂ እቲ ናይ ቀደም ወይ እቲ ኣረጊት ሰብ እንታይ ኣብታ ቃል እንታይ እንታይ ኣሎ? ግን ሰለስተ ቃላት ኣለዋ ገለጽቲ ነዛ ማለት። እንታይ ድብል ኣሎ? ትምኒት ድብል ኣሎ፣ ስሕተት ድብል ኣሎ፣ ዝጠፍአ ኸኣ ይብል ኣሎ። ሰለስተ ነገራት ኣሎ። እዚ ሕጂ እዚ ቃል እዚ ኣነ ክዛረብ ከለኹ እንታይ ትዝክሩ? ስሕተት፣ ዝጠፍአ፣ ትምኒት። ኣዳም። ኣዳም ኢኻ ትዝክር ማለት እዩ። ሕጂ ምዕራፍ 3 እንድሕር ዘፍጥረት ከይና፣ እዘን ቃላት እዚአን ኮፍ ኢለን ኣለዋ። ብኻልእ ኣዘራርባ ማለት ቃላት ተቐያይረን እምበር ኮፍ ኢለን እየን ዘለዋ። ኣብ ምዕራፍ 3 እንታይ ገይሩ መጀመርታ? ሰይጣን ከስሕቶ ከሎ፣ ወይ ንሄዋን ኣዳም ያው ይሶም እዮም። እንታይ ገይሩ? ኣስሒትዎ እዩ። ሽዑ ኣብ መጨረሻ ኸኣ እንታይ ገይሩ? በቲ ዝተመነዮ ወዲቑ። ልክዕ ከምኡ ኸኣ ኣብ ምንታይ ኣላትና? ኣብ ያዕቆብ ከኣ ኣላትና። ከይድና ከነንብባ ኢና። ኣብ ያዕቆብ ፍቕዲ 1 ኸኣ the same እዩ ማለት እዩ። ምንታይ ክርደአና ጥቕሲ ምድጋም ጽቡቕ እዩ። ያዕቆብ ካብ 1 ክሳብ ኣብ 13 እንታይ ኢሉ? ኣምላኽሲ ብእኩይ ኣይፍትንን ኢሉ። ኣይፍተንን፣ ባዕሉ እውን ሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ ኣምላኽ ፈቲኑ ኣይበል። ነፍሲ ወከፍ ብገዛእ ትምኒቱ ተሳሒቡ ተሓቢሉ እዩ ዝፍተን ኢሉ። ሽዑ እንታይ ኢሉ? ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ድማ ምስ ተፈጸመ ድማ ንሞት ይወልዶ። እዚ ሕጂ ትርጉሙ እዘን ሰለስተ ዓንቶ ዝጠቐስናየን ኣብቲ ናይ ኣረጊት ሰብ ዘለዋ እያ ማለት እዩ። ሕጂ እቲ ኣረጊት ሰብ እንታይ እዩ እንዳሃሊና፣ ሓደ ዝጠፍአ እዩ፣ ዝሰሓተ እዩ። ካብ ምንታይ ዝሰሓተ? ካብቲ ኣምላኽ ዝረኣየሉ ወይ ከዓ እግዚኣብሔር መልክዕና ብምስልናን ኢሉ ዝመደቦ ወይ ናብ ክብሪ ዝመደቦ ካብኡ ስሒቱ ብሰንኪ ሰይጣን ኢና ንብል ማለት እዩ። ብሰንኪ ሰይጣን ወይ ብሰንኪ ትምኒቱ ወዲቑ ማለት እዩ። ምኽንያቱ እንታይ እያ ትብል ቃል ኣምላኽ? ሄዋን ከስሕታ ከሎ እንታይ ኢሉ? ንምርኣያስ ዘብህግ ነይራ። ትምኒት እዩ ሕጂ ተመንያታ ማለት እዩ። ንምርኣያስ ዘብህግ እቲ ነቲ ድብላዕ ማለት እዩ። ሕጂ እንታይ ደረዳእና? ኣብዚ ኣረጊት ሰብ ኣብዚ ንብሎ ዝጸናሕና እዚ መንነት ኣሎ፣ እዚ ሓሳብ ኣሎ። ሕጂ ኣብዚ ኣረጊት ሰብ ናብኣ ክምለስ እየ። መበቆሉ ኣብ ምንታይ እንድሕር ኢልና ኣብ ኣዳማዊ ውድቀት እዩ። መን እዩ ከምኡ ገይሩ እንተኢልና ዲያብሎስ እዩ ማለት እዩ። ሰይጣን እዩ። ዘርኢ ሰይጣን እዩ ማለት እዩ። ኦኬ፣ ዘርኢ ሰይጣን እዩ። ኣረጊት ሰብሲ ዘርኡስ እንታይ እዩ እንድሕር ኢልናስ ኣምላኽ ኣይኮነን። ካብ ሰይጣን እዩ እቲ ዘርኢ። ምኽንያቱ ዋላ ምሳሌ ኣሎ፣ እቲ ተመን እንታይ ገይሩ ኡፍ ምስ በለሉ የሕለውሉ፣ ሽዑ ኣእምሮኡ ይስሕት፣ ከም ሰኽራም ይኸውን እንዳበለ ዝጠቕሶ ኣሎ ማለት እዩ። ሕጂ ናይ ተመን ባህርስ ከምኡ እዩ፣ ምሽ መርዙ ይሰድድ፣ እንታይ ይኸውን? መርዚ ምስ ሰደደ ጸኒሑ እዩ ዝሰርሕ፣ ኣብ ኣእምሮኡ ይሰርሕ፣ ሽዑ ከም ሰኽራም ይመላለስ፣ ዝገብሮ ኸዓ ኣይፈልጥን ይብል ማለት እዩ። ሕጂ ልክዕ እቲ ናይ ሰይጣን መሳርሒ ኸዓ ንኣዳም ከምኡ እዩ ገይሩ፣ ንኣዳም ዘርኢ ሂቦ። እቲ ዘርኢ ኸዓ እንታይ? ሓሶት ማለት እዩ። ኦኬ፣ ሓሶት እዩ ሂቦ። እንታይ? ኣይትመውትን ኢኻ ኢልዎ ማለት እዩ። ኣንጻር፣ በቃ፣ ቅልዕቲ ሓሶት። ኣምላኽ ክትመውት ኢኻ እንዳበሎ፣ ግልብጥ ኣቢሉ ኣይትመውትን ኢኻ ኢልዎ ማለት እዩ። ሕጂ እዛ ሓሶት እዚኣ ኸዓ እንታይ ገይራ? ዘርኢ ኮይና ኣብቲ ቀደም ከምኡ ኣይነበረን ኣዳም፣ እንታይ ኮይኑ ግን? ውዱቕ ኮይኑ ማለት እዩ። ሕጂ ናብቲ መበቆሉ እንድሕር ከይናስ ገለ ነገርስ ክርደአና ይኽእል ማለት እዩ። ስለዚ እዘን ቃላት እዚአን ዝረኣናየን ኣብ ኣረጊት ሰብ ኣለዋ ኢልና ኢልና፣ ትምኒት ኣሎ፣ ስሕተት ኣሎ፣ ዝጠፍአ ድብል ኣሎ ማለት እዩ። ሰይጣን ከኣ ዝተጠቀመሉ ብሓሶት እዩ። ሓሶት ናቱ ባህሪ እዩ። ኣብ ብዙሕ ተገሊጹ ኣሎ። ኣብ ራእይ 12 እንድሕር ከይና፣ ቅልጥፍ ኢልኩም ራእይዋ፣ ካብ 9 ክሳብ 12 እንታይ ኢሉ ኣሎ? ንብዘላ ዓለም ዘስሕታ ዘሎ እቲ ናይ ጥንቲ ገበል እዩ። ምሽ ዶ? ንብዘላ ዓለም ዘስሕታ ዘሎ። ሕጂ መስሓቲ እሱ እዩ። ኣስሒትዎ እዩ። ከምኡ ኢና ንብል። ኣዳም ኣስሒትዎ ኢና ንብል። ኣስሒትዎ እዩ። ግን ሕጂ እንታይ ድኾን ዘሎ? ነቲ ዝወደቐ ኣዳም ወይ ከዓ ነቲ ኣረጊት ሰብ እዩ ዝፈጥሮ ዘሎ ሰይጣን። ብኻልእ ኣዘራርባ ናይ ምፍጣር ክእለት የብሉን፣ ግን እንታይ ገይሩ? የባላሹ፣ ኮራፕትድ ይገብሮ ማለት እዩ። ኣባላሽዎ። ነቲ እግዚኣብሔር ዝፈጠሮስ ኣባላሽዎ። ሕጂ ብባህሪኡ ሰይጣን እንታይ መባላሸዊ ኣብ ሰብ ከዓ ከምኡ ገይሩ እንታይ ገይሩ ኣውዲቕዎ ማለት እዩ። ሕጂ እዚ ኣረጊት መንነት፣ እዚ ኣረጊት ሰብ እዩ ምንጪ ኩሉ ክፍኣት ማለት እዩ። እሳ እያ ሕጂ ኣነ ዝዛረብ ዘለኹ። ሕጂ እዚ ኩሉ ክፍኣት እንሪኦ ብሕጊ ይተሓዝ፣ ብገለ ገለ ዝኾነ ዲሲፕሊን ተማሂሩ ገለ መለ ገለ ደሓን ይኸውን፣ ወይ ካብ ስድራ ቤት ካብ ትረኽቦ ናይ ስነ ስርዓት ነገር ክኸውን ይኽእል። ብሕብረተሰብካ ተዓብዮ ንኣብነት ካብኡ ናብኡ ካብ ሕብረተሰብ ናብ ሕብረተሰብ ትፈላለ። ደሓን ፍርሃት ኣምላኽ ዘለዎ ናይ ሕብረተሰብ እንድሕር ኮይኑ ደሓን ይኸውን ገለ። ተዘይኮይኑ ግን ስቲል እንታይ ዝወደቐ እዩ፣ ንጥፍኣት ቅሩብ እዩ፣ ቅሩብ እዩ። ሕጂ እግዚኣብሔር ክዛረብ ከሎ ብናይ ኣምላኽ ኢና ሕጂ ንሕና ክንሓስብ ዘለና። ኣምላኽ ክዛረብ ከሎ ትኽክል እዩ ዝዛረብ፣ ብቐጥታ ሓቂ ኢኻ ዝዛረብ። ንሕና ክነመሓይሾ ኣይንኽእልን ኢና። ከምኡ እንድሕር ኢሉስ ከምኡ እየ ኢልካ ኢኻ ክትቅበላ ዘለካ። ሕጂ ንኣብነት እስከ ኣብ ሮሜ ምዕራፍ 3 እሞ ኮይና ንርኣ። ናይ ሰብ ባህሪ ኣብኡስ ገሊጹ ኣሎ። ሓንሳ ሓንሳስ ንመን እዩ ክሳብ ትብሎ ማለት እዩ። ሮሜ ምዕራፍ 3 ካበይ እስከ ደኣ ካብ 11 እንድሕር፣ ካብ 10 ከምኡ እውን ተጻሒፉ ኣሎ። ምዕራፍ 3 ካብ 10 ሓደ እኳ ጻድቕ የልቦን ኢሉ። ጻድቕ የልቦን ብዛዕባ ጽድቂ ትሕሰቡ። ጻድቕ የልቦን ማለት ኤቪል እዩ ማለት፣ ክፉእ እዩ ማለት እዩ። ጻድቕ የልቦን፣ ሓደ እኳ ዘስተብህል የለን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኮኑ፣ ጽቡቕ ዝገብር የለን፣ ሓደ እኳ የለን። ጎረሮም ክፉት መቓብር እዩ፣ ብልሳውንቶም ይጥብሩ፣ ኣብ ትሕቲ ከናፍሮም ሕንዚ መንደብቲ ኣሎ፣ ኣፎም መርገም ምርን ምሉእ እዩ፣ ኣእጋሮም ንምፍሳስ ደም ቅልጡፍ እዩ ኢሉ። ርኣይ ሕጂ። ኣነ ናይ ብሓቂ እየ ዝነግረኩም፣ ሕጊ ተዝህሉ እዛ ዓዲ ገለ ተትስኣን ነይሩ፣ መን ምገደደ እንደ ትኽክል መንነት ናይ ሰብ ሽዑ ምረኣናዮ ማለት እዩ። That's why ኣብ ኣፍሪቃ ትኽክል መንነት ሰብ ትሪኦ። ኣብዚ ግን ክብራን ተኸባቢራን ኩሉ ኣሎ፣ መዓት ሕግታት ኣሎ ማለት እዩ። ሕጂ እንታይ ክብል ደልየ፣ እቲ ትኽክል መንነት ኣብ ሽግር እዩ ዝፍለጥ፣ ኣብ ፈተና እዩ ዝፍለጥ እምበር ስለ ከመይ ኢሉ ሓደ ገሊጾ፣ እዚ ናይ ኣረጊት ሰብሲ ልክዕ ኣብ ፍሪጅ ከም ዘሎ ስጋ ሕሰቦ ኢሉ። ኣብ ፍሪጅ ከም ዘሎ ስጋ ክትሪኦ ከለኻ ፍሬሽ ደስ ይብለካ ገለ፣ ግን ኣብቲ ትሕዝቶ እንድሕር መጺኻ ግን ወይ ከዓ እንድሕር ካብ ፍሪጅ ኣውጺኻ ኢኻ ቀጥታ እንታይ ይጅምር? ክበላሾ ይጅምር። ትኽክል መንነቱ ስለ ዝኾነ ማለት። ግን ኣብ ፍሪጅ ጌርካ እንታይ ተጽንሖ? ደሓን ተጽንሖ ማለት። ሕጂ ክሳብ ክንድዚ ነቲ ኣረጊት ሰብና ምእንታን ክንፍንፍን እኮ እየ ኣነ ዝዛረብ ዘለኹ። ኣረጊት ሰብና ሲ ክትፍንፍኖ ኣለካ። ፍታሕ ክትረኽበሉ እንድሕር ኮይንካ ማለት እዩ። ኦኬ? ንምንታይ ናብ ፍታሕ ክንጎይ እሞ ቅድም፣ ስለዚ እንታይ ኢልና ኢና? ሰይጣን ነዚ ነገር ብምንታይ ኣትዮ? ብሓሶት ኢሎ። ብሓሶት ኣቦ ኢሎ ኣሎ ካልእ። ሕጂ ምስ ሓሶት ዝተኣሳሰር ኩሉ ምስ ሕጂ ብምንታይ ኣረጊት ሰብ ሞይቱን ደይሞቱን ተሰቒሉ ደይሰቐለን ክንፈልጦ? ናይ ሓሶት ልምዲ እንድሕር ኣለና ኣነ ሕጂ ዋላ ሓንቲ ክስታይ ኣይድልን እዩ። ዋላ ሓንቲ ንሰብ ክሓተት ኣለኒ ዶ የብለይን ኢለስ ዝሓተሉ ምኽንያት የብለይን። ኦልሬዲ ስታይ ኣለኹ ማለት እዩ። ምስ ከምኡ ምትእስሳር ኣለኒ። ምስቲ ኣረጊት ሰብሲ ገና ኣይሰቐልክዎን ወይ ከዓ እቲ ጎይታ ዝሰቐሎ ደሓን ቀሲና ንመፀ ኢና፣ ኣይኣመንክዎን ወይ ከዓ ብኸምኡ ኣይመላለስን ኣለኹ ማለት እዩ። ሕጂ፣ ብቐጥታ ብኸምዚ ክንፈልጦ ንኽእል ኢና። ናይ ሓሶት ነገር ምስ ሰይጣን ቀጥታ እዩ ዝተኣሳሰር። ስለዚ እንታይ ኢሉ ኣሎ? ንብሎ ዓለም ዘስሕት ኣሎ። ብምንታይ? ብሓሶት ኢሉ ኣሎ። ስለዚ ኣብ 25 እንድሕር ርኢና ባ ኤፌሶን 25 ብቐጥታ እንታይ ኢሉ ኣሎ ጳውሎስ መሲሉ? ንሓሶት ንዮ በልዎ። ግደፎ እኳ ኣይበለን። ንዮ በልዎ። በበይኑ እዩ። ግደፎ ንዮ በልዎ። ንዮ በልዎ ማለት ከም ክዳን ከተርሕቆ ዘለካ፣ ክትጉሕፎ ዘለካ፣ ካብ ኣካላትካ ወይ ኣብ ገለ ክቕመጥ ዝግብኦ እዩ ማለት እዩ። ወይ ካባኻስ ክርሕቕ ዘለዎ እዩ ማለት እዩ። ንዮ በልዎ። ምኽንያቱ ምስ ሓሶት ኣተኣሳሲሩ ኣሎ። ስለዚ ሕጂ ኣነ ነቲ ናይ ሓሶት፣ እንታይ ኢና ንብሎ? ልምድታት ገለ ይኾን ክዛረብ ዘሎ። እቲ ቀንዲ መበቆል ናይ ሓሶት እዩ ዝዛረብ ዘለኹ ማለት እዩ። ስለዚ ኣረጊት ሰብ ዘርኢ ናይ ሰይጣን ኢና ኢልና። በቃ ናይ ሰይጣን ዘርኢ እዩ። ምኽንያቱ ኣብ ከምዚ ዝበልኩም ኣብ ዘፍጥረት 3 ከይድና ዋላ ነንብባ ምእንታን ክትርደአና። ዘፍጥረት 3:15። እንታይ ኢሉ? ኣብ መንጎኻን ኣብ መንጎ እዛ ሰበይትን፣ ኣብ መንጎ ዘርእኻን፣ ናይ ምንታይ ዘርኢ? ኣብ መንጎ ዘርኣን ከዓ ጽልኢ እተክል ኣለኹ። ዘርኢ እዩ ማለት እዩ። ምስ መን እዩ ሕጂ ዝተክል ዘሎ? ሽዑ ንሱ ርእስኻ ጭፍልቕ እዩ፣ ንሱ ድማ ሸኾና ክትነክስ እያ። ሕጂ እዚኣ እያ እታ ናይ መስቀል ምስጢር፣ ወይ ከዓ ቀስ ኢልና ክንሪኣ ኢና ማለት እዩ። የሱስ ንፈሪሳውያን ከዓ ዝበሎም እንታይ ኢሎም? ኣብ ክትቀትሉ ተደልዩ ኣለኹም፣ ምቕታል ናይ ሰይጣን ስለ ዝኾነ፣ እዚ ኸዓ ካብ መን ኢኹም ኢሉ ኣብ ወንጌል ዮሃንስ ዘሎ ማለት እዩ። ካብ ኣቦኹም ዲያብሎስ ኢኹም ኢሉ። ከመይ ደቂ ዲያብሎስ ዳርኣዮም? ግን ከመይ እግዚኣብሔር ሲ በቲ ቃል ሓቂ እዩ ዝሪኦ ማለት እዩ፣ በቲ ሱ ዝሪኦ። ሕጂ ንሕና ብኸምኡ እንተ ደይርኢናዮ ክንጋገ ኢና። ከምቲ ኣምላኽ ዝሪኦ ማለት ደቂ ዲያብሎስ እዩ። ስለምንታይ? ክትቀትሉ ስለ ዝደለኹም። ምቕታል ናይ መን ስለ ዝኾነ? ካብ መጀመርቱ እንታይ እዩ? ቀታልን ሓራድን እዩ። ስለዚ ክትቀትሉ ትደልዩ ኣለኹም። ስለዚ እዚ ናይ ምንታይ? እሶም ኣይተረድኦምን ኣሎ። እዚ ናይ ምንታይ ምልክት እዩ? ናይ ኣረጊት ሰብ ወይ ናይቲ ዝወደቐ ኣዳም እዩ ማለት እዩ። ናይ ቃኤል እዩ ማለት እዩ፣ ወይ ናይ ኣዳም እዩ። ካልእ ባህሪ ናይዚ ኣረጊት ሰብ ከዓ እንታይ? ንእግዚኣብሔር ኣይእዘዝን እዩ፣ ኣይከኣሎን እዩ፣ ክእዘዝ ኣይክእልን እዩ። ዋላ ክእዘዝ ተደልየ ኣይክእለሉን እዩ። ልክዕ ክብገስ ከሎ ይወድቕ፣ ክብገስ ከሎ የባላሽ። ከምኡ እዩ ማለት እዩ። ገለ ካብኡ ሕጂ እንታይ ይብሎ? ኣብ ንፈልጦ ጥቕሲ ንኣብነት ኣብ ኤፌሶን እንድሕር ኬድና ርኢና፣ ኤፌሶን 2 ካብ 1 ክሳብ 3 ንፈልጦ ጥቕሲ ኢና። ቀደም እንታይ ነርና? ደቂ ዘይምእዛዝ፣ ኣብቲ ሕጂ ዓለም እንታይ ትገብሮ ዘላ? ኣብቲ ከምቶም ደቂ ዘይምእዛዝ ንመላለስ ነበርና፣ ብስጋና ብድሌትናን ብሓጢኣት ንመላለስ ነበርና ኢሉ ዝጠቕሶ ማለት እዩ። ኣብኡ ሕጂ እንታይ ኣላ ሓንቲ ኣገዳሲት? ደቂ ዘይምእዛዝ ትብል ኣላ ማለት እዩ። ደቂ ዘይምእዛዝ፣ ኣብቶም ደቂ ዘይምእዛዝ ዝገብር ዘሎ ሓይሊ ኢሉ። መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ። ሕጂ እታ ደቂ ዘይምእዛዝ እንታይ? ናይ ኣዳም ባህሪ ማለት እዩ። ሰይጣን እዩ ግን ዝገዝኦ ነቲ ጉዳይ። ምኽንያቱ እሱ እዩ ዘርኢ ገይሩ ናብ ምንታይ ገይርዎ? ናብ ናቱ ኣዝቢልዎ ዘሎ ማለት እዩ። ካልኣይ ኣብ ኢሳያስ 53 ከ እንታይ ይብል ኣሎ? ኣብ ፍቕዲ 6 እንዳሃለ ኩላህና በብመንገድና ከድና እዩ። በብመንገዶም ከዱ። ተባረርና ኢሉ ምሽ? በብመንገድና ከድና። በብመንገድና ማለት ብናይ ክስታይ እንድሕር ኣንቢብካዮ ኖርማል እያ ትመስል፣ ግን በብመንገድና ማለት እንታይ ማለት እዩ? ብናቱ በቃ ደስ ዝበሎ እዩ ትገብር ማለት እዩ። ንናይ ኣምላኽ ሲ ኣይእዘዞን እዩ። በቃ ብዝመፀሉ ማለት እዩ። ሕጂ እዚ ከምዚ ዓይነት ፍታሕ የድልዮ ዶ የድልን? ናይ ግድን ፍታሕ ከድልዮ ዘለዎ እንተዘይኮይኑ፣ ካልእ ባህሪ እንታይ እዩ? ዓመፅ ኣለዎ፣ ዘይእዘዝ እዩ። ሕጂ ከም ዝብለኩም እዩ። ንኣብነት ኣብ ማእኸልና ኤክስፔሪየንስ ዘለዎም ሰባት ይህልዉ ይኾኑ። ኣብ ሰሃራ ዘጋጠሞ ናይ ኣዳም ጉዳይ እዩ። ኣብ ሽግር ዘጋጠሞ ውድቀት ናይ ሰብ እዩ። ናይ ግድን ውድቀት ናይ ሰብ እዩ። ምኽንያቱ እቲ ሰይጣን እዩ፣ ወይ ከዓ እቲ ዘርኢ ናይ ኣዳም እንታይ ኮይኑ ስለ ዘሎ፣ ናብቲ ወርስት ዝተሓተ ደረጃ ናይ ሰብ ዝወደቐ፣ እቲ በቃ ዓማፂ ኮይኑ ስለ ዘሎ፣ እሱ እዩ ሕጂ ክረኽበካ ዘይብሉ ማለት እዩ። እሱ ክረኽበካ ከሎ ዓሚፀካ ናይ ግድን፣ ናይ ግድን ሽግር ዘጋጥመካ ማለት እዩ። ሕጂ እዚ ንብሎ ዝፀናሕና፣ እዚ ኣረጊት ሰብ ወይ ከዓ እዚ ኣዳም ብኩሉ ዝወደቐ እዩ። ብስጋ ዝወደቐ እዩ፣ ብሞራል ዝወደቐ እዩ፣ ብመንፈስ ከይተረፈ መንፈሳዊ ውድቀት ኣለዎ ማለት እዩ። ስለዚ ነዚ ሕጂ ኣብ ዓለምና ብዙሕ ፍታሕ እዩ ዝገብረሉ ይፍትን እዮም። ሳይኮሎጂ ይፍትኖ እዩ። ከምዚ ክትገብር ኣለካ፣ ከምዚ ገለ። ዋላ እቲ ሕጂ፣ ዋላ እቲ ስጋዊ የብለኩም ዘሎ። እቲ ስጋውስ ውድቀት ናይ ኣዳም እዩ እምበር እግዚኣብሔር ከምኡ ኣይገብርን። ዋላ እቲ ስጋዊ እየ ዝዛረብ ዘሎ ሕጂ፣ መንፈሳዊ፣ ሞራላዊ ከይተረፈ ማለት እዩ። ሕጂ ነዚ ፍታሕ ኩሉ ግዜ ሜዲካል ኣሎ፣ ይፍትኑ እዮም፣ ሕክምና ይፍትኑ እዮም፣ ናይ ሳይኮሎጂ ምሁራን ይፍትኑ እዮም፣ ናይ ሃይማኖት ምሁራን እውን ይፍትኑ እዮም። ሃይማኖት ንኣረጊት ሰብሲ ናብ ሃይማኖት ትሰዶ። ሕጂ እንታይ እዩ ዝገብር ዘሎ ማለት? ካባ እዩ ዝገብር ዘሎ እምበር ስቲል ኣሎ እቲ ባህሪ። ይሽፈን እዩ ዘሎ ወይ ከዓ ኣብ በዓቲ እዩ ዘሎ፣ ኣብ መሕብኢ እዩ ዘሎ፣ ኣብ ጸልማት መሊስካ ኢኻ ኣላ። ግዜ ናይ ግዜ ጉዳይ እምበር ከምቲ ደቂ ፈሪሳውያን ዝበሎ ንየሱስ ክቐትልዎ ዝደለዩ ከምኡ እዩ ማለት። ከመይ ገይሩ ካብ ኣምላኽ ዝመጸ ከመይ ገይሩ ክቐትልዎ ደልዩ? እቲ ውድቀት ተዘይኮይኑ ማለት እዩ። ሕጂ እዚ ኸኣ ኣብ ኩላና ዝነበረ እዩ። ንሕና ብክርስቶስ ስለ ዘለና ኢና ዝነበረ ዝብሎ ዘሎ፣ ኣብ ሰብ ዘሎ እዩ ማለት እዩ። ናይ እንታይ ይፈላለ? እቲ ዲግሪ ይፈላለ። ገሊኡ ከም ዝብለና፣ እዚ ንብሎ ዝጸናሕና ብናይ ሃይማኖት መንገዲ ይዓቢ፣ ብናይ ሕብረተሰብ ገለ ዝዓቢ ኣሎ፣ ፍርሃት ኣምላኽ ዘለዎም ስድራ ይዓቢ ገለ፣ ካብኡ ናብኡ ክፈላለ ይኽእል እምበር፣ ስቲል ግን ኣዳማዊ ወይ ከዓ እንታይ ኢና ንብሎ? ሕጂ ዋላ ናይ ቆልዑ ጥራይ እንዶ። ኣነ ሕጂ ከምኡ ይብል፣ ቆልዓስ ስለ ፍልልይ ናይቲ ሰብ ናይቲ ንእሽተይ እንታይ ቆልዓ ብግልፂ ስለ ስምዒቱ ዝገልፅ እዩ። ይቐንእ ገለ ገለ ንኣብነት ብቐጥታ እዩ ስምዒቱ ዝገልፅ። ሕጂ ካብ ምንታይ ዝመፀ እዩ? ኣዳማዊ እዩ። ካብ ኣዳም ዝመፀ እዩ ማለት እዩ። ቅንኣት እስከ ኣዳም። እቲ ዓቢ ግን እንታይ ግን ተማሂሩ እዩ። ቁሩብ ተማሂሩ ቁሩብ ትምህርትታት ኣለዎ ገለ ብሕብረተሰብ ስለ ዝተማሃረ ቁሩብ ጥንቅቕ ይብል ኣላ። ፈውሲ እሳ እያ እታ ፍልልይ ተምፅእ። ሕጂ ፈውሲ ክመፅእ እንድሕር ኮይኑ ካልእ መንገዲ ኣሎ ማለት እዩ። ኣላ እታ ምቕናእ፣ እታ ምቕናእ እንድሕር ኣላኻ ኩሉ ግዜ ናይ ግዜ ጉዳይ እምበር ክሰርሕ እሳ ኢኻ እታ ፕሮብሌም። ንኣብነት ከምዚ ዝብሎ ዝፀናሕና ፍታሕ ተዘይተይብሉ ከተውድቐኒ ሓደ መዓልቲ ፍታሕ ተዘይረኺበላ ከምዚ ክብሎ ዝፀናሕኩ ሽግር እንድሕር ኣጋጢሙ ኣብታ ሽግር እየ ዝጥቀመላ ማለት እዩ። ካልኦት ከም ዝብሎ ዝፀናሕና ናይ ሕብረተሰብ ምሁራት እውን ይፍትኑ እዮም። ጳውሎስ ካብ መንገዲ ሕጊ፣ ምኽንያቱ ናይ ሕጊ ምሁር እዩ። መንገዲ ሕጊ ከዓ ፈቲንዎ ንሱ። ሕጂ ንሕና ስለ መጽሓፍ ቅዱስ ብዛዕባ ሕጊ ብዙሕ ስለ ዝዛረብ እምበር ሕጊ ዘይንፈልጥ ሰባት እንተዝኸውን ወይ ሕጊ ዘይንፈልጥ ሰባት እውን ዝጸሓፍዎ ነይሮም እንተትኾኑ ብኸምኡ መንገዲ እዮም ዝገልጽዎ። ጳውሎስ ግን ብሕጊ ስለ ዝሓለፈ ሮሜ ብሕጊ መንገዲ እዩ ጽሒፍዎ። ሕጂ ብኸምኡ ነቲ ሕጊ ሕጊ ዝብል ዘሎ ክንቅይሮ ንኽእል ኢና፣ ክርደአና እንድሕር ኮይና ነቶም ሕጊ ዘይንፈልጥ ማለት እዩ። ነቶም ሕጊ ዝፈልጡ ከዓ ሕጊ ተጻሒፉሎም ኣለዉ። ሕጂ እሱ ናይ ሕጊ ምሁር ስለ ዝኾነ ብመንገዲ ሕጊ እዩ ገሊጽዎ ዘሎ። ናብ ሕጊ ሰዲድዎ ንርእሱ ማለት እንታይ ይገብር? ከመሓይሽ ጽድቂ ኣምላኽ ክረክብ፣ ጥዑይ ክኸውን፣ ቅኑዕ ክኸውንስ ናብ ሕጊ መጺኡ። ግን እቲ ሕጊ መመሊሱ፣ መመሊሱ ሓጢኣተኛ ምዃኑ እንታይ ይገብሮ? ይገልጾ። ምኽንያቱ እሱ ይኮነን ትፍታሕ። ከምዚ እንታይ ዝገብሮ? ከደንዝዞ ይኽእል። ከምዚ ፈውሲ ጌርካ ተደንዝዞ፣ ከተደንዝዞ ትኽእል እምበር ዋላ ሓንቲ ፍታሕ ከተምጽኣሉ ትኽእል። ወይ ከምዚ ዝጸንዓ ፍሪጅ ክትዓጽዎ ትኽእል እምበር ፍታሕ ኣይተምጽኣሉን። ስለዚ እዚ ብምሉእ እንድሕር ተረዲእና፣ ከም ዝብሎ ዝጸናሕና፣ ዋላ ሓንቲ ፍታሕ እንድሕር ዘይብሉ፣ ኣምላኽ ሓንቲ ፍታሕ ገይሩ ኣሎ። ነዚ ኣረጊት ሰብ እንታይ ገይርዎ መሲልኩም? ሞት ፈሪድዎ። እሳ እያ እታ ፍታሕ። ነቲ ኣረጊት ሰብ ብቐጥታ ናብ ምንታይ? ናብ መስቀል እዩ ፈሪድዎ። ምኽንያቱ ክመሓየሽ ኣይክእልን እዩ። እምበር ናብ ትምህርቲ ወዲ መዝሙር ኣይሰደዶ፣ ወይ ናብ ትምህርቲ ሰንበት ንብሎ፣ ናብ ትምህርቲ ሰንበት ኣይሰደዶ፣ ናብ ትምህርቲ ኦርቶዶክስ ኣይሰደዶ፣ ናብ ትምህርቲ ከኒሻ ኣይሰደዶ፣ ናብ ዝኾነ ኣይሰደዶ። እንታይ ኢላ? ሕጂ እሱ እኮ እዩ እቲ ፕሮብሌም። ዓለም ከብኦም እያ ትናወጽ። ናብ ቴዎሎጂ ትሰዶ፣ ናብ ገለ ትሰዶ፣ ዋላ ሓንቲ ለውጢ የለን። ናብ ሞት ይሰዲድዎ ንሱ። እግዚኣብሔር እንታይ ገይሩ? ርእይዎ፣ ኣዳም ሞት ጥራይ ዘሎ እዩ። ወይ ከዓ እዚ ኣረጊት ሰብ እንታይ ክገብር ኣለዎ? ክቕተል ኣለዎ እዩ። ክፍጸም ኣለዎ፣ ክውዳእ ኣለዎ ማለት እዩ። ተዘይተቐቲሉ እዚ ኣየንብረናን እዩ ዓይነት ማለት እዩ። ማለት ዓለምስ ኣባላሾ። ግን መን ይፈልጥ ልዕሊ ኩሉ? እግዚኣብሔር ይፈልጥ ምሽ? ንሕና ሕጂ ምናትና በቲ ናትና ኣከባቢ ኢና ንርኢ። እግዚኣብሔር ግን ሙሉእ ሰብ ካብ ዝፍጠር ይፈልጥ ከመይ ዓይነት ምዃኑ ማለት እዩ። ካብ ዝመጻእ ይፈልጥ፣ ካብ መጀመርታ ቅድሚ ዝኾነ ነገራት ይፈልጥ፣ ብሕጂ ዝመጽእ ይፈልጥ፣ ሰብ ከመይ ዓይነት ሕሱም ምዃኑ ይፈልጥ። ዝወደቐ ክንደይ ሕሱም ምዃኑ፣ ምኽንያቱ ሰይጣን ሕሱም ስለ ዝኾነ፣ ዘርኡ ስለ ዝሃቦ ማለት እዩ። እታ ዘርኢ ኸኣ ናይ ሓሶት እያ፣ ዘይምእዛዝ እያ፣ ናይ ሰይጣን ሕጂ ንጸብጽቦ፣ ዘይምእዛዝ እያ፣ ዓማጺ፣ ቀታሊ ገለ። ኣብዚ ዝኣተዎ፣ እዚ ዓይነት ክፍኣት ኣብ ዝኣተዎ ስጋ ወይ ዝኣተዎ ህይወት ደኣ ከመይ ክኸውን እዩ? ስለዚ እንታይ ክመጽእ ኣለዎ? ፍታሕ ክመጽእ ኣለዎ። ሕጂ ጻድቕ እዩ ኣምላኽ እንታይ ገይሩ? ዴዝ ማለት ናብ ሞት፣ ናብ መስቀል ማለት እዩ። ነዚ ነገር እዚ ኣብ ናይ ሕጊ መንገዲ ክርእዮ ከሎ፣ እንታይ ገይሩ? ኢሉ ንኩሉ ይፈትንዎ ማለት እዩ። ከምዚ ገሊኡ ናብ ኣማኸርቲ ዝኸይድ፣ ከምቲ ገሊኦም እስኪ እንታይ ክገብር እዮም ናብ ሕክምና ዝኸዱ፣ ናይ ሕክምና ጸገም ዘለዎም፣ ከምቲ ገሊኦም ከዓ ይፈላለዩ። ናይ ገሊኡ ነፍሳዊ ይኾን፣ ስጋዊ ይኾን፣ ገሊኡ ከዓ መንፈሳዊ ይኾን። ናይ በዓል ጳውሎስ ሕጂ እንድሕር ርኢና ናይ ሕጊ ፕሮብሌም ወይ ከዓ ናይ ጽድቂ ጉዳይ እዩ ነይርዎም። ስለዚ ናብ ምንታይ ከይዶም? ፈሪሳዊ ኮይኑ። በቃ። ብጣዕሚ እንታይ ኮይኑ ኣሳጓጉ ኮይኑ። ግን ብናይ ሕጊ ከማን ብዙሕ እዩ ዝፅዕር ነይሩ። ከምኡ ኢሉ ምሽ ተዛሪቡ ኣሎ። ኣነ ከማንሲ ሕሉፍ ፈሪሳዊ እየ ኢሉ በቃ። ሕጂ ኣብ መጨረሻ ግን እንታይ ኢሉ? ከይድና እንድሕር ርኢናዮ፣ ሮሜ 7:24። በዞ እዛ ቃል እዚኣ ዋላ ናይ ህይወተይ ዝቐየረት ቀደም ማለት እዩ። ብትኽክል በታ መንፈሳ ተረኺብናያስ ትልወጥ እያ ሰብ። 7:24 እንታይ ኢሉ? ይዋ ኣነ ምግዱር ሰብ ካብዚ ናይ ሞት ስጋስ መን ኮ ከድሕነኒ? ኩሉ ይፈቲኑ ማለት እኮ እዩ። ብናይ ሕጊ ኢና ሕጂ ብሕጊ ገሊፆ ዘሎ ናይ ሕጊ ምሁር ስለ ዝኾነ ካብዚ ሲ መን ከድሕነኒ ኢሉ። ሽዑ ግን ንኣምላኽ እንታይ ይኹኖ ኢሉ? ንጎይታና የሱስ ክርስቶስ ስብሓት ይኹኖ ኢሉ ሓደ ነገር ተረዲእዎ ኣሎ ማለት እዩ። ስለዚ ሮሜ 6:6 ንመለስ። ከመይ ገይሩ እግዚኣብሔር ፍታሕ ኣምፂሉ ነዚ ጉዳይ? ሮሜ 6:6 እንታይ ኢሉ? እቲ ዝሞተ ካብ ሓጢኣት ሓራ ወፂኡ እሞ እዚ ደጊም ንሓጢኣት ከይግዛእ እቲ ናይ ሓጢኣት ስጋ እዚኣ እታ ትቀንዲ ስለ ተሓዊሳ ዘላ እያ እታ ጥቕሲ፣ እታ ጥቕሲ ተሓዊሳ ዘላ እምበር፣ ኣብ ሮሜ 6:6 እንታይ ትብል? እቲ ናይ ሓጢኣት ስጋ ምእንቲ ክጠፍእ፣ ምእንቲ ክጠፍእ እንታይ ገይሮ? እቲ ኣረጊት ሰብና ምስኡ ከም ተሰቕለ ፈሊጥና ኣለና ኢሎም። እንታይ ገይሩ ማለት እዩ? ክርስቶስ ነቲ ኣረጊት ሰብና ወይ እግዚኣብሔር ምስ ክርስቶስ ነቲ ኣረጊት ሰብና ሰቒልዎ ማለት እዩ። ሕጂ ኣብዚ እዩ ዘሎ እቲ መጀመርታ ብጣዕሚ ኣገዳሲ ብርሃን ዘድልዮ እዚ እዩ። ከምዚኣ ጥራይ ፍታሕ ከተምጽእ ትኽእል። ሕጂ እንታይ ገይሮ? ሰቒሎ። ሕጂ ኣብዚ ፍልልይ ለምጽእ። ኩላና ኣብዚ ኢና ንፈላለ። እዚ ሕጂ ሂስቶሪካል ፋክት ይበሃል ወይ ከዓ ኣብ ታሪክ ዝተፈጸመ እዩ። ቅድሚ 2020 ጎይታ ዝፈጸሞ እዩ ማለት። እምነት ግን ኣማናይ ይፈላለ እዩ። ከከም እምነትካ እዩ ማለት። ኣነ ከምኡ እዩ ተሰቒሉ፣ ኣነ ኣብኡ እየ ተሰቒለ ዘለኹ ብዝበልካዮ ኣምላኽ የቋጽራ። ምኽንያቱ ሮሜ ከምኡ እዩ ድብል ወይ ንኣብርሃም እንታይ ኢሎ? ብእምነትካ ጽድቂ ቆጸረሉ ኢሎ። ካብ እሳ እያ እታ ፍልልይ ተምጽእ። ንስኻ ሽዑ እቲ ናይ ኣዳም ነገር ኣይትረኽቦን እያ። ብተመክሮ ማለት እዩ፣ ዳፈለጥ፣ እንታይ ይበሃል፣ ዳገበርካ ትኸይድ። ሕጂ ኣብዚ ፍልልይ የምጽእ እዩ። እንድሕር ከም ታሪኽ ጥራይ እንድሕር ኣቐሚጥና፣ ሃይማኖታት ሕጂ ከምኡ እዩ። ታሪኽ ጥራይ ዝነግር፣ ከም ተሰቐለ ጥራይ ዝነግር፣ ከም ዝተሰቐለ፣ ከም ተሰቀየ። ኣነ ሓቂ ዘረባ፣ ብሓቂ ክነግረኩም ኩሉ ግዜ ደጋግሞ እየ፣ ምናልባት፣ ካብ ልቢ ስለ ክነግረኩም ዝደሊ ማለት እዩ። ካብ ልቢ ከዓ ክተገልግል ጽቡቅ እዩ። ብሓቂ እንድሕር ክዛረብ እንድሕር ኮይነ፣ እዚኣ ፍልልይ ተምጽእ ኣብ ህይወት። ብጣዕሚ እያ ፍልልይ ተምጽእ። ነጊረኩም ኣብ ህይወተይ ኣሎ። ቅድሚ ሕጂ እውን፣ ነፍሲ ወከፍ ሃይማኖት ትረአ። ብዛዕባ ሞቱ የሱስ ዘይፈልጥ ኣሎ ድዩ? በቃ ሞይትልና፣ ሞይትልና እኮ እዩ በቃ። ሞይትልና ሞይትልና፣ ዓርቢ ሞይትልና። ከምኡ ከማን ዝሞተ፣ ብዛዕባ ሞት ዘዘንቱ የለን። ከም ሃይማኖታዊ ሰብ። ሓቀይ ምሽ? በቃ ተሳቒልና፣ ተኸትኪትልና፣ ገለ፣ ብጣዕሚ ግን ኣብኡ ደው ይብል ሰብ። ዋይ ግን ንምንታይ ሞይቱ ዝብል ሕቶ ክምልሶ ኣለዎ ሰብ። ማለት ኣብዚ እቲ ሕቶ፣ እቲ ፍልልይ ለምጽእ። ሽዑ ኸዓ እምነት ይመጸልካ ካብኡ ማለት እዩ። ሕጂ፣ ገሊኡ ሕጂ ብርሃን የድልዮ እዩ። ብርግጽ ብርሃን የድልየካ እዩ። ምኽንያቱ መንፈስ ቅዱስ እዩ ዘብርህ፣ ካብ ሰብ ኣይኮነን ክላል። ከም ዝብለኩም ሓደ እዋን ግን ገለ ሰባት ብዙሕ ግዜ ነጊረኩም ክኸውን እየ። ምስ ሓንቲ ጓል ኣብ ዝዘራረበሉ ዝነበርኩ ቀዳመይቲ ትደጋግማ ሃይማኖታዊ ስለ ዝኾነ ትደጋግማ ዘረባ እንተ ነይራ፣ የሱስ ደኣ እሞ ንዓይስ ሞይትለይ እንድዩ። የሱስ ደኣ ከምኡ ኢና ንብሎም፣ ሓቀይ ምሽ? የሱስ ሞይትልካ ኢኻ። ኣይ ሞይትለይ፣ ተሰቂለይ እንድዩ። ገለ ካባይ ንላዕሊ ኸማን ትገልጾ። ተረዲኦም? ካባይ ንላዕሊ ኸማን ትገልጾ እዩ ሰብ። ይገልጽዎ እንድዩ ምሽ? ይገልጽዎ ካባይ። ብዛዕባ ትንሳኤ፣ ብዛዕባ ጽድቂ ግን ዕጹው እዩ ማለት እዩ። ሕጂ እዚ ነገር እዚ ቀሊል ኣይንግበሮ፣ ንዓና ስለ ዝረኸብናዮ፣ ስለ ዝተረደአናስ ቀሊል ኣይኮነን። ከማን ብኡ መሊስና ፍልጠት ክበዝሓና እዩ ዘለዎ። ብኡ ኢና ክበዝሓና ዘለዎ። ኣብ ሞት ጥራይ ጠጠው ኣይንበል ማለት እዩ። ሞይቱ፣ ሞይቱ፣ ሞይቱ። ኣምላኽ ከኣ ከምዚ ኢሉ እሞኸ እዩ ድብል ማለት እዩ። ብኻልእ ኣዘራርባ። ንሕና ከማንሲ፣ ንሓደ ሰብ ከፊልካሉ ናይ ሳህራ ደኣ ዝርዳእና ክንዛረብ። ናይ ሳህራ ከፊልካሉስ እንታይ ይስምዓካ? ኣይተኸፈለ እንተ ኢልካስ፣ ፏ! ከፊለልካ እምበር፣ ምኽንያቱ ተኸኺልካ ኢኻ ኣምጺእካ። ሕጂ እግዚኣብሔር ከዳ ኣብ መስቀል በቃ ኡ ኢሉ ወዱ ተሳቕዩ ገለገለ፣ ግን እቲ ሰብ ከይተፈጸመ፣ ከይፈጸሞ ብኡ ከይነበረ ክመላለስ ከሎ ብጣዕሚ ካብ ዘጉሂ ዘጉሂ ማለት እዩ። ተፈጺሙልካ ከሎ ከም ዘይፈጸመልካ፣ ተገይሩልካ ከሎ ከም ዘይገበረልካ፣ ካልእ ካልእ ኣይኮነን። ሞር ብዛዕባ እቲ ዝዛረቦ ዘለኹ ቀንዲ ማለት እዩ። ስለዚ ኣብዚ እቲ ፍልልይ ዘምጽእ። ስለዚ እግዚኣብሔር ሓደ ጥበበኛ ስለ ዝኾነ ማንም ብጥበቡ ዝወዳደር ስለ ዘየለ ንሞት እንታይ ዝበሃል ገይርዎ ኣብኡ ብዝኣመንናዮ ከዓ ንሕና ምኽንያቱ 11 እንታይ ትብል ኬና ነንባ 6:11 እምነት ኣብኣ እያ ደላ ማለት እዩ። ኣሚነ ደ እንድሕር ኢልና እወ ኣሚንካ እንድሕር ከምኡ ኢኻ ትመላለስ፣ ኖ ፕሮብሌም። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ ማለት እዩ። በቃ ምቑጻር እዩ ማለት እዩ። ክትቆጽሮ ኣለካ። ቅድሚ 2020 ሂስትሪ ነይሩ፣ ኣነ ግን ክቋጽሮ ኣለኒ። ተዘይ ኣቋጺረዮ ግን ኣብኣ ኮለል እያ ማለት እዩ። ሽም ኢኻ ትልውጥ እምበር ሪሊጅን እዩ ማለት እዩ። ሃይማኖት እዩ ማለት እዩ። ስለዚ ካብ ሃይማኖት ከውፀና ዝኽእል መንገዲ ሓንትን ሓንትን እንታይ እዩ? ነቲ ኣረጊት ሰብና ኣብ መስቀል ሰቒልዎ እዩ፣ ተሰቒሉ እዩ ኢልካ ብእምነት ሒዝካ ክትከይድ ኣለካ። ብእምነትካ ስጉምቲ ትጅምር ማለት እዩ። ከምኡ ኢልና ዶ ኣይኮናን ኣመንቲ ኮይና? ምስ ኩሉ ሕፅረታትና ማለት እዩ። ኣመንቲ ብኸምኡ ኢና እኮ ኮይና። በቃ እሱ የድሕን እዩ ኢልና ወፂና ምሽ። ስለዚ እዚ ቃል እዚ ብጣዕሚ ሓራ ዘውፅእ እዩ ማለት እዩ። ስለዚ ክርስቶስ ኣብ መስቀል ክስቀል ከሎ ንሕና እውን እንታይ ኢልና ኢና? እቲ ኣረጊት ሰብና ኣብኡ ተሰቒሉ እዩ ማለት እዩ። ሕጂ እዚ ዘሐጉስ ዜና እዩ ማለት እዩ። ሓደ ግዜ ሓደ ኣገልጋሊ እንታይ ኢሉ፣ እዚኣ ብጣዕሚ ስለ ዝሰሓበትኒ ዝነግረኩም ዘሎ፣ እንታይ እዩ ገይሩ? ኣብ ክሪስማስ ግዜ፣ ኣብ ናይ ክሪስማስ እዋን ብዛዕባ ክስታይ ይሓስብ ነይሩ፣ ብዛዕባ ናይ ግድን ብዛዕባ መስቀል ኢኻ ትሓስብ፣ ብዛዕባ ትንሳኤ ይሓስብ ነይሩ። ሕጂ እንዳሓሰብኩ ከለኹ ይብል፣ እንዳሓሰብኩ ከለኹ፣ ሕጂ እዚ ዝዛረብ ዘሎ ምስ ቃል ኣምላኽ ስለ ዘይጋጮ ዋላ ሓንቲ ክነግረኩም እየ። እንታይ ኢልዎ? መንፈስ ቅዱስ እዩ ዝዛረቦ። እንታይ ኢልዎ መሲልኩም? ክሓተካ ተጠንቂቕካ መልሰለይ ኢሎ። ይሓስብ እዩ ዘሎ፣ ብዛዕባ መስቀል እዩ ዝሓስብ ዘሎ። ሕጂ ሰለስተ መስቀል ኣለዋ፣ ምሽ ኣብ መጽሓፍ ቅዱስ የሎ፣ ክንሓስቦ ከለና፣ ከነስተንትኖ ከለና እምበር ሰለስተ መስቀል ዝብል የለን ኣብ መጽሓፍ ቅዱስ። ከነስተንትኖ ከለና ግን እንታይ ኣሎ? ኣብ ጸጋም የማንካ ንብል እዩ። በትን በትን ግን ኣለዎ እቶም ክልተ ሰረቕቲ ማለት እዩ። ሕጂ ሳልሰይቲ ኸኣ እታ ማእኸል ኣላ ማለት እዩ። እዛ ሳልሰይቲ ሲ ናይ መን ነይራ ትኸውን ኢሉ ሓቲቱ። ሕጂ ቅልጥፍ ኢላ ክምልስ ሓሲበ ኢሉ፣ ተጠንቂቕካ መልስ ኢሎ ሓሲቡ ማለት እዩ። ሓሲቡ፣ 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 ሓሲቡ። ኣብዚ እዋን ኣይመለስናዮን። ሳልሰይቲ እታ ናይ የሱስ ማለት እዩ። ኣዎ፣ ናተይ። ሕጂ ኣና ብቐጥታ ናይ የሱስ ምበልና ወይ ናተይ ገለ ምበልና ማለት እዩ። ግን እሱ እንታይ ኢሉ? ባራባስ ትፈልጡ ኢኹም? ኣዎ። ናይ ባራባስ እያ ነይራ ኢሉ። እታ መስቀል ማለት እዩ። ባዕሉ እዩ ሕጂ እቲ ሰብ መሊሱ። ሽዑ ናይ ባራባስ ምስ በሎ፣ ኦኬ፣ ጽቡቕ መሊስካ ኣለኻ ኢሉ። ንባራባስ ግን ኣውፂእዎ እዩ እቲ ንጉስ ምሽ? ሽዑ ኣብ ክንዲ ባርባ፣ ኦኬ። ሕጂ ባራባስ ግን ብእንግሊዝኛ እዩ። ባርባን እዩ። ባርባን እዩ። ባርባስ ከዓ ብእንግሊሽ ይብሎ። ደሓን ባራባና ብእንግሊሽ ስለ ዘንበብኩ እየ። ሌላ ደሓን ኣብ ሽም ግን እቲ ሰራቂ ዝነበረ። እወ። ዓማፂ ዝነበረ መቸም ፃድቕ ኣይኮነን። ሕጂ እንታይ ገይሩ? የሱስ ንዑ ተኪእዎ፣ ምኽንያቱ ነቲ ስለ ዘውፅኦ። ምሽ ዶ? ስለ ዘውፅኦ። ስለዚ ኣነ እንታይ ክኸውን ኣለኒ ማለት እዩ? ባራባስ ክኸውን ኣለኒ ወይ ባራምባስ ክኸውን ኣለኒ። ሓቀይ ምሽ? ተዘይኮይነ ግን፣ ኣነ ከምኡ ተዘይኮይነ ተደይ ሓሲበያ ግን፣ በቃ እዚ ኩሉ ይሓልፈኒ ማለት እዩ። ስለዚ እቲ ኣብ መስቀል የሱስ ክርስቶስ ዝተሰቐሎ ኣብ ክንዳዩ ግን ኤግዛምፕል ኣለና፣ ብሰንኪ እቲ ዘውፅኦ ሓራይ ማለት እዩ። እቲ ንጉስ ሓራ ኣሎ። ሕጂ ብኻልእ ኣዘራርባ እንታይ ገይሩሎ ማለት እዩ? እግዚኣብሔር ንወዱ እንታይ ገይርዎ? ሳብስቲቱት ገይርዎ ማለት ኣብ ክንዳና ማለት እዩ። ስለዚ ከምዚ እዩ ከዓ ናትና እቲ ኣረጊት ሰብና ምስኡ ወይ ከዓ እቲ ዳንኤል ወይ እቲ ዝነበረ ኣብኡ ክስቀል ኣሎ። እዚ ሕጂ ብዙሕ ነገር ዝሽፍን እዩ። ኣነ ሕጂ ብናይ ጽድቅን ሓጢኣትን ጥራይ ስለ ዘምጽኦ ዘለኹ ብብዙሕ ነገር ዝሽፍን እዩ። ሓደ መዓልቲ ነግራ ነይረ ንሳባ፣ ጎይታ ዝገለጸለይ ነግራ ነይረ። እንታይ ደኾነ እንድሕር ናይ ቀደም ታሪኽ ጽልኢ እንድሕር ኣለካ፣ ሕጂ እንድሕር ዘኪርካዮ፣ ብፍላይ ነቲ ሰብ ክትሪኦ ከለኻ እንድሕር ጽልኢ ኣለካ፣ ብቐጥታ እንታይ ክትብል ኣለካ? ጽልኢ እንድሕር ኣለካ፣ ኣረጊት ሰብ እዩ። በቃ፣ ዘረባ ዘይብሉ። እንድሕር ጽልኢ ዘይስምዓካ ኣለዎ ግን፣ ንሳ እንታይ ይበሃል? ዝበደለካ እየ ዝዛረብ ዘለኹ። ሕጂ ከምኡ ኢላትኒ ሳባ ኸዓ፣ ዘይስምዓኒ ኢላ እያ። ሕጂ እቲ ናይ ብኸምዚ ክንፍትኖ ንኽእል ኢና ማለት እዩ። ተዘይኮይኑ ሽዑ እንታይ ክንገብር? ንሰቕሎ። ከይደ ሶሪ ክሓት ኣለኒ ወይ ከዓ ከይደ በቃ ምሕረት ገይረልከ፣ ምሕረት ገይረልከ ክብል ኣለኒ ማለት እዩ። ምኽንያቱ ኣነ ካልእ እየ። ምኽንያቱ ምስኡ ዝመጽእ ብዙሕ ሕማም ኣሎ፣ ብዙሕ ስቅያት ኣሎ፣ ብዙሕ ነገር ኣሎ። በቲ ናይ ኣረጊት ሰብና፣ በቲ ኣብ ኣረጊት ሰብና ኮይና እንገብሮ ዝነበርና፣ ንዕኡ እንድሕር ኤግዛጀሬት ከምዚ ትስዕስዐሉ ትድነቐሉ ገለ እንድሕር ኮይንካ፣ ስቲል እንታይ ኣለኻ ማለት፣ ኣብኡ ኢኻ ተኣሲርካ ዘለኻ። ሰይጣን ከዓ እንታይ ረኺቡ ኣሎ ማለት እዩ? ዕድል ረኺቡ ኣሎ ማለት እዩ። ተታሒዝለይ ዘሎ እባ ኢሉ ብቐጥታ እንታይ ይገብር ሽዑ? እተን ዘድልየን ነገራት የምፀን ማለት እዩ። እተን ንዓኻ ከሸግራኻ ዝኽእላ ማለት እዩ። ስለዚ እቲ ኩሉ ኣብ መስቀል እንድሕር ኮይኑ ግን ምሳኻ ርክብ የብሉ። ከምኡ እዩ ድብል ቃል ኣምላኽ ምሽ? ኣብኡ ተሰቒሉ እዩ። ዝኾነ እንድሕር ኣሎ ምስኡ ኢኻ ተራኽቦ፣ ምሳይ ዋላ ሓንቲ የብሉን። ምኽንያቱ ካልእ ዳንኤል እዩ። ካልእ እዩ ማለት እዩ። እዚ ኸዓ መጽሓፍ ቅዱስ ዝብሎ እዩ ማለት እዩ። ስለዚ ናብቲ ብሩኽ ደኣ ክንሓልፍ፣ ናብቲ ሓድሽ ሰብ፣ እዚስ ከደንጉየና እዩ። ሕጽር ሕጽር ኣቢላ ክዛረብ ሓድሽ ሰብ ወይ ከዓ ስለዚ ብኸምዚ መጠን ናብኣ ንመለስ። ሕጂ ናብታ ጥቕሲ፣ ኤፌሶን 5:22። ኒው ማን ወይ ከዓ ሓድሽ ሰብ ኢልዎ ኣሎ። 4:24 እንታይ ኢልዎ ኣሎ? እስኪ ቀልጢፍና ነንብባ። ኤፌሶን 4:24። ኤክስቼንጅ ኮይኑ ኣሎ ማለት እዩ። እቲ ናይ ሓቂ ጽድቅን ቅድስናን መልክዕ ኣምላኽ እተፈጥረ ሓድሽ ሰብ ልበሱ። ርኢኹም? እቲ ብናይ ሓቂ ጽድቅን ቅድስናን መልክዕ ኣምላኽ እተፈጥረ ሓድሽ ሰብ ልበሱ። እዚ ሕጂ ሰለስተ ቃላት ኣብዚ ኣሎ፣ ኣገዳሲ ጽድቂ ዝብል ኣሎ፣ ሓቂ ኣሎ፣ ቅድስና ዝብል ኣሎ። እዚ ኸዓ ኣንጻር እቲ ናይ ዓንቶ እዩ ማለት እዩ። ኣብቲ ኣረጊት ሰብ እንታይ ኢልና? ንሓሶት፣ ዘይምእዛዝ፣ ኮራፕትድ ወይ ከዓ ዓማጺ ገለ ኢልና ኢና። ኣብዚ ኸዓ እንታይ ኣሎ? ሓቂ ኢሉ፣ ብሓቂ ዝተፈጥረ እዩ። ራእይ ሕጂ እቲ ብሓሶት ዝተፈጥረ እዩ። ፍልልይ ርኦ፣ ብሓሶት እዩ ተፈጢሩ። እዚ ኸዓ ብሓቂ ዝተፈጥረ እዩ። ሽዑ ኸዓ እንታይ ኢሎም? ብጽድቂ እዩ፣ ብቅድስና እዩ ኸዓ ማለት እዩ። ካልኣይ ከዓ ብመልክዕ ኣምላኽ ተፈጥረ እዩ ኸዓ። ገባሪኡ ኸዓ ኣምላኽ እዩ። ኣብቲ ሰይጣን እዩ። ኣምላኽ ሓቂ እዩ። ሰይጣን ሓሶት እዩ። ኣምላኽ ቅዱስ እዩ። ሰይጣን ከዓ ኤቪል እዩ፣ ክፍኣት እዩ ማለት እዩ። ወይ ክፍኣት ወይ ሓጢኣት ዝፈቱ እዩ ማለት እዩ። ዘስተኣናግድ ወይ ከዓ ደስ ዝብሎ እዩ ማለት እዩ። ብመልክዕ ኣምላኽ ተፈጥረ እዩ ዝንብሎ ዘለና ማለት እዩ። ስለዚ ነዚ ልበሱ ይብለና። ሕጂ ናይ ክልተ እንታይ እታ 22 ቀንጢጥኩም እዚኣ ኸዓ ልበሱ ትብል ኣላ ማለት እዩ። ሕጂ ኣብ መንጎን ግን ሓንቲ ጥቕሲ ኣላ። 23 እንታይ ትብል ኣላ? እቲ ናይ ኣእምሮኹም መንፈስ ይሕደስ። ንሳ እያ ፍልልይ ተምጽእ። ንሳ እያ እታ እንታይ ትበሃል? እንታይ ንብሎ ንኽእል? ቢንቶ ወላ ንበሎ። መሳልል ማለት እዩ። ካብዚ ናብዚ ከሳግረካ ዝኽእል እዚኣ ምዕራፍ 23፣ ፍቕዲ 23 እንታይ ኢሉ? ተለወጡ። ምሕዳስ ሓሳብ ተለወጡ ማለት እዩ። ብናይ ኣእምሮ መንፈስ ተሓደሱ። ወይ ከዓ ሕጂ እዚ ቃል እዚ ሴም ምስ ካልእ ጥቕስታት እንድሕር ተኣሳሲርና፣ እዚ ትራንስፎርምድ ድብል ማለት እዩ። ከም ተለወጥ ጥራይ ሓሳብ ዘይኮነስ ቶታሊ ምልዋጥ ማለት እዩ። ቶታሊ ካልእ ሰብ ምዃን ማለት እዩ። ካልእ ሰብ ምዃን ማለት እዩ። ሕጂ እቲ ትራንስፎርምድ ድብል ንኣብነት፣ I don't know፣ ግዜ ከይገናዋና እምበር፣ ንኣብነት ብዛዕባ ናይ፣ ደሓን ይትረፈና፣ ደሓን ከይነውሓና። ኤኒሃው፣ እንታይ ክብል ደልየ፣ ብናይ ኣእምሮ መንፈስ ክንሕደስ ግን፣ ነቲ ሓሳብ ኣምላኽ ዝገበሮ ወይ ብጽድቂ ኣምላኽ ዝተፈጥረ፣ ብጽድቂ ብመልክዕ ኣምላኽ ሓቂ ገለ ዝበልና፣ ንዕኡ ምቕባል ግን ናትና እዩ ማለት እዩ። ንምሕዳስ እንታይ ይበሃል? ምሕዳስ ሓሳብ ንልወጠሉ ማለት እዩ። መልክዕ ኣምላኽ ዝተፈጥረ እዩ። ቆሎሴ 3 ካብ 9 ክሳብ 10 እንድሕር ርኢና፣ ከምኡ ኣላ። ኣብኡ እውን ኣገዳሲት ቃል ኣላ ከነንብና፣ ቆሎሴ 3:9-10። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዘሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰቡ። እዚኣ እውን እንታይ ተተሓሳሰቡ መጽያ ማለት እዩ። ምኽንያቱ ናይ ሰይጣን ባህሪ እዩ እሱ፣ ወይ ከዓ ናይ ኣረጊት ሰብ ባህሪ ስለ ዝኾነ፣ እንታይ ግን ግበሩ? ኣብዚ ሕጂ ፕሮሰስ እዩ ዝገልጽ ዘሎ። ኣብዚ ፕሮሰስ እዩ ዝገልጽ። ኣብቲ ግን ዝተፈጥረ ምዃኑ እዩ ዝገልጽ ዘሎ። ኣብ ኤፌሶን ከምዚ ፋክት እዩ ዝዛረብ። ኣብዚ ግን ከመይ ኢልካ ከም ትነብር እዩ ዝነግር ዘሎ ማለት እዩ። እንታይ ግበሩ ይብል? ንፍልጠት ዝሕደስ ሓድሽ ሰብ ኩሉ ግዜ ክንገብሮ ዘለና እዩ ማለት እዩ። ካልእ ጥቕሲ እውን ከም ንፈልጦ ሮሜ 12 እውን ኣለና። እንታይ ድብል ኣሎ እሱ እውን፣ ምሕዳስ ሓሳብ ተለወጡ ነዛ ዓለም እዚኣ ኣይትምሰልዋ ዝብል ማለት እዩ። ሕጂ እዚ ምሕዳስ፣ ምሕዳስ፣ ምሕዳስ ዝብል እዩ ፍልልይ ዘምጽእ ማለት እዩ። ኣምላኽ ገይርዎ ኣሎ፣ ገለ እግዚኣብሔር ፈጺምዎ ኣሎ። ቅድሚ 2020 ብእምነት ነቲ ቃል እቲ ተሐድሶ ከለኻ፣ ብኡ ክትመላለስ ከለኻ እንታይ ይኸውን? ንዑ ትወርሶ ማለት እዩ። በዛ ናትና ህይወት ከማን እኳ ናይ እምነት መንገዲ እዩ። ካልእ እኳ ኣይኮነን። ናይ እምነት መንገዲ ከይኮነ ከሎ ኢኻ፣ መን ምስ ኮነ ደኣ እሞ እምነት ኣይበሃልን። ነቲ ምስ ኮነ ተስፋ መን ይገብር ኢሉ ቃል ኣምላኽ። እንታይ እሞ ተስፋ ክትገብረሉ ንሓደ ዝመጸ? ከይኮነ ኢኻ ብእምነት ትመላለስ፣ ብእምነት ትወርሶ ማለት እዩ። ሕጂ እቲ ኣተገባብራ ግን ክልውጠና ዝኽእል ግን ሓንቲ ክዛረብ። ኣረ ግዜ የለኒ፣ 10 ደቂቕ፣ ምኽንያቱ 10 ጎደልና እዩ። ኣጻባጻብ ተኾይኑ። ከመይ ኣተገባብራ ክንርኢ ግን ወሳኒ። እዛ ዛረባ ዘለኹ ብጣዕሚ ወሳኒ እዩ። ምስትውዓል እግዚኣብሔር ክበና እዩ። እንታይ ይብለና ነዚ ነገር እዚ? መብዛሕትኡ እዋን ምርዳእ ጥራይ ሒዝካ፣ ኣንደርስታንዲንግ ሒዝካ ጥራይ ክትከይድ ኣይከኣልን። ምኽንያቱ ይጠፍእ እዩ። እንታይ ግን ኢሉ ቃል ኣምላኽ? እዚ ነገር እዚ ብመንፈስ ቅዱስ እዩ ዝኸውን። ብኻልእ ባዕልኻ ክትገብሮ ኣይትኽእልን። ብመንፈስ ቅዱስ እዩ። ድሌት ኣለኒ፣ ገለ ኣለኒ፣ ምግላጽ ብርሃን ዝህብ ግን እግዚኣብሔር እዩ። ብርሃን ዝህብ እግዚኣብሔር እዩ። ንኣብነት ኤፌሶን 1 ከይና ንርኣያ እሞ፣ ኤፌሶን 1 ጸሎት ምስ መንፈስ ቅዱስ እዩ፣ ሓቀይ ምሽ? ኣብ ሓድሽ ኪዳን ብፍላይ። ኤፌሶን ካብ 18 እንታይ ኢሉ? ካብ 17፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠትን መንፈስ ጥበብ መንፈስ ምግላጽ ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ካብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ሕጂ ጎይታ ዝደልዮ ነዚ ሓድሽ ሰብ ወይ ከዓ እዚ ሓድሽ መንነት ክትፈልጡ ይደልየኩም ኣለኹ ይብል ኣሎ። ግን ኣነ እንታይ ይገብር ኣለኹ? ይጽልየልኩም ኣለኹ። ስለዚ ኣነ ክጽሊ እኽእል እየ ማለት እዩ። እንድሕር ጳውሎስ ዝጽልየለይ ኮይኑ ወይ ጳውሎስ ንካልኦት ዝጽልየሎም እንድሕር ኣነ ንርእሰይ ክጽልየላ እኽእል እየ ማለት እዩ። ሕጂ እዚኣ እያ ማለት ዘብርህ ነቲ ተስፋ ጽውዓ፣ ነቲ ትኽክል ዝኾነ መንነት፣ ነቲ ትኽክል ዝኾነ ጽድቂ፣ ነቲ ትኽክል ዝኾነ ቅድስና፣ ነቲ ትኽክል ዝኾነ ብመልክዕ ኣምላኽ ዝተፈጠረ ክገልጸልካ ዝኽእል፣ ከህርፈካ ወይ ከዓ ከምኡ ክትነብር ዝገብረካ መንፈስ ቅዱስ እዩ። ሕጂ ኣነ ክጽሊ ኣለኒ ማለት እዩ። እምነት ኢንፋክት ይሓትት እዩ፣ ግን ነቲ ዝበልክዎ ጸሎት ከዓ እንታይ እዩ? ብጀካ ሃበኒ ሃበኒ ገለ ምባል ወይ ከዓ ለውጠኒ ጥራይ ምባል ዘይኮነ፣ ነቲ ዝተባህለ እውን ምእማን ኣብ ጸሎት ኮይንካ ማለት እዩ። ነቲ ዝተባህለ ኣብ መስቀል ዝተሰርሐ ስራሕ ወይ ነቲ ኣረጊት ሰብ ከም ተሰቐለ ንዕኡ ምእማን ገለ ከዓ ናትና እዩ። እዚ እዩ እቲ ሰብ ማለት እዩ። ናይ ሰብ ዕዮ እዚ እዩ። ስለዚ በዚ ክጽሊ ከለኹ እንታይ ይኸውን? መንፈስ ቅዱስ ምስ ቃሉ ይሰርሕ። መንፈስ ቅዱስ በይኑ ይሰርሕ፣ ቃሉ ከዓ በይኑ ይሰርሕ። ኣንደርስታንዲንግ ጥራሕ ሒዘ ዋላ ሓንቲ፣ መንፈስ ቅዱስ ኢለ ዋላ ሓንቲ እንታይ ኢለ ክልቲኡ ሓደ ቃል ምርዳእ ይሕዝ፣ መንፈስ ቅዱስ ከዓ ይድግፈኒ። ምኽንያቱ መንፈስ ቅዱስ ብቃሉ እዩ ዝሰርሕ። ያዕቆብ 1:23 ንርኣያ። ሪሜና ያዕቆብ 1:23 እንታይ ኢሉ? ካብ 23፣ ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል ኢሉ። ሕጂ እንታይ ክንብል ንኽእል ኢና መሲልኩም? መንፈስ ቅዱስ ነቲ ከም ቤትሮ እንዳረኣየ እዩ ማለት እዩ። ቤትሮ እንዳረኣየ እንታይ ኢና ንብሎ? መስትያት እንዳረኣየ እዩ ዝሰርሕ። መስትያት ቃል ኣምላኽ እዩ። ነቲ መስትያት እንዳረኣና ኢና፣ ነቲ ቃልሲ እንዳረኣኻ ኢኻ። ትርዶ ኣሎ? ነቲ ቃልሲ እንዳረኣኻ፣ ቃልሲ መስትያት ኢሉ ኣሎ። ንዑ እንዳረኣኹ እየ መንፈስ ቅዱስ ዝሰርሕ። መንፈስ ቅዱስ በታ መስትያት እዩ ዝሰርሕ ማለት እዩ። ሕጂ እንታይ ኢሉ? ገባሪ እንተዘይኮይኑ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብእግኡ ከመይ ምዃኑ ይርስዖ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ኣጸቢቑ ዝጥምት፣ ዝጸንዕ፣ ግብሪ ዝገብር እምበር ዘይርስዕ ሰማዒ ግን፣ እዚ ብግብሩ ብጹእ ክኸውን እዩ። እዚ ሕጂ መብዛሕትኡ እዋን መዓስ ፕሮብሌም የጋጥመና እስከ ብሃይማኖት መንፈስ ከተንብቦ ከለኻ ኣይርደኣካን። ምኽንያቱ ግብሪ ገለ እዩ ዝመጽእ ዘሎ ኣብዚ። ክትገብር ኣለካ ማለት እዩ። እቲ ቃል ኣምላኽ ክገብሮ እንታይ ክገብር? ገለ ክትብል። ግን ኣብ ኢንግሊሽ እንድሕር መጺና ወይ ከዓ ኣብቲ ሓደ ትግርኛ እንድሕር ኢና ፕራክቲስ ምዃኑ ይገልጽ እዩ። ወይ ከዓ ምልምማድ ምዃኑ ይገልጽ እዩ። ነቲ ቃልሲ ክትዛረቦ፣ ክትጽልየሉ፣ ብኡ ስጉምቲ ክትገብር ገለ ከለኻ እዩ ማለት እዩ። በቃ ብእምነት ክትንቀሳቐስ ከለኻ፣ ብእምነት ክትጽሊ ከለኻ፣ ነቲ ዝሰማዕካዮ ቃልሲ ፍጹም። ንኣብነት ቅልል ዝበለ ኣብነት ማለት ንስኹም ኣምባሳደር ኢኹም። ኣምባሳደር እንታይ ይገብር? ይሓስብ። ስለዚ ከምኡ ይመላለስ ማለት እዩ። ወይ ድሓስብ ወይ ድጽሊ። በቃ እንታይ ክትገብር ትኽእል? ዋላ ሓንቲ ትገብሮ ነገር የለን። ስለዚ እዚ እቲ ሰማዓ ኮይኑ ዝገብር ዝብሎ ዘሎ ማለት እዩ። ተዘይኮይኑ ግን እንታይ ክኸውን? ክርስዕ እዩ። እቲ ፍጥረቱ ክርስዕ እዩ። ስለዚ ኢኻ ካልኣይ ቆሮንቶስ 3:18 እንታይ ኢሉ ሕጂ? ራእይ ሕጂ። እቲ ኣንቶይ ናይ ቃል የምጽልኩም እዩ። ሕጂ ኸኣ ናብ መን ኣምጽልኩም ኣለኹ? ናይ መንፈስ ቅዱስ። እንታይ ኢሉ? ጎይታ መንፈስ እዩ። ኣብቲ መንፈስ ጎይታ ዘሎ ድማ ኣብኡ ሓርነት ኣሎ። ኣብቲ ቃል ክብል ጸኒሑ ምሽ? ኣብቲ ሕጊ ሓርነት ክብል ጸኒሑ ምሽ? በቲ መስትያት ብዝረኣኸ ሓርነት ኣሎ ኢሉ። ናብቲ ናበይ ዝጥምት? ናብቲ ሕጊ ሓርነት ዝጥምት ኢሉ። ኣብዚ ኸኣ ሰም እንታይ ኢሉ? ጎይታ መንፈስ እዩ ኢሉ። ኣብቲ መንፈስ ጎይታ ዘለዎ ኸኣ ኣብኡ ሓርነት ኣሎ። ሓቀይ ምሽ? ንሕና ኩልና ኸኣ ብቁልዑ ገጽ ነቲ ክብሪ ጎይታ፣ ክብሪ ጎይታ ማለት ባይዘወይ መጽሓፍ ቅዱስ፣ ቃል ኣምላኽ፣ ወንጌል ገለ ንየሱስ እዩ ዝገልጽ፣ ብዛዕባ የሱስ እዩ። እሱ እዩ። ካልእ ዋላ ሓደ የለን። ጎይታ እዩ ማለት ቃልሲ ናይ ጎይታ እዩ። ዮሃንስ 1 ከማን እንታይ ኢሉ? ቃል ነበረ እዩ። እቲ ቃል ሕጂ ንዑ ብዝረኣኻዮ፣ ብኡ ብዝሰማዕኻዮ፣ ብኡ ክትጽሊ ከለኻ እንታይ ካብ ክብሪ ናብ ክብሪ ንመን ዳርኣኻ? እቲ መስትያት ክርእየካ ከሎ እንታይ ዝነግረካ? ክልተ ነገር ይነግር። ኣብ ምንታይ ከም ዘለኻ እቲ መስትያት ክርእየ ከለኹ ብኣረጊት ሰብ ድየ ብሓድሽ ሰብ እቲ መስትያት ይነግረኒ። ቀሊል ማለት እዩ። መስትያት ክርኢ ከለኹ ሲ እንታይ ይበሃል እንደ የብለይን ይፈልጥ እየ። ምሾ እንታይ ይበሃል? ቁልዕ ኣላ እንደ የብለይን ይፈልጥ እየ። ልክዕ ሓዚ ኸኣ ነቲ ቃል ኣምላኽ ኩሉ ግዜ ከንብቦ፣ ነዚ ቃል ኣምላኽ ክሓስቦ ገለ ከለኹ ኣብ ምንታይ ከም ዘለኹ ይነግረኒ እቲ ቃል። ሓቀይ ይነግረኒ። ብናይ ኣረጊት ሰብ ሓሳዊ ከም ድሕሱ ከም ዘለኹ ተነሳሕ እውን ክብለኒ ይኽእል። ጽቡቕ ኣለኻ ኪድ ተቐጽል ክብለካ ይኽእል። መንፈስ ኣምላኽ ከኣ ከምኡ ማለት እዩ። ሕጂ ብኸምዚ እንታይ ይኸውን? ናብ ምንታይ ይመጽእ? ከም መስትያት ጌርና እናጠመትናዮ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ። ኣብቲ መጨረሻስ ነቲ ንወዱ ክመስል መደቦ ዝብል ናብኡ ንምብጻሕ እዩ። ንወዱ ምምሳል ምምዳብካ በቲ ሓድሽ ሰብ ምምልላስ እዩ። እሳ ኣብቃ እታ ጎል ማለት እዩ። ሽዑ እንታይ ትኾን ኣላ? ብሓርነት ትመላለስ። ከም መልክዕ ኣምላኽ ዝተፈጥረ ኣካል ስለ ዘለካ ኸኣ ፍቓድ ኣምላኽ ንክትፍጽም ኣይከብደካ ማለት። ስለዚ እዚ እዩ እቲ ናይ እግዚኣብሔር ሓሳብ። ብኸምዚ መንገዲ ኢና ኸኣ ካብ ክብሪ ናብ ክብሪ ክንልወጠሉ ንኽእል ማለት እዩ። 10:11 ከምዚ ይብል፣ ሃሌሉያ። ካህን ዘበለ ኩሉ ኣብ ጸጽባሕ እናገልገለ ይቐውም እዩ። ነቲ ሓጢኣት ከርሕቖ ከቶ ዘይከኣሎ መስዋእቲ ብዙሕ ሳዕ የቕርብ ኣሎ እዩ። ክርስቶስ ግና ነቶም ዝቕደሱ ብሓንቲ መስዋእቲ ንሓዋሩ ፈጸሞ እሞ፣ ንሱ ንሓዋሩ እትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጺ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ ተቐመጠ። ኣሜን። ሃሌሉያ። ኣሜን። እቲ ኣረጊት ሰብ ወይ እቲ ካህን እንታይ ነይሩ? በቃ ኩሉ ግዜ ዝመላለስ ነይሩ። ቆይሙ በቃ በጃኻ ዝብል ማለት እዩ። ኣብ ዓመት ዓመት መስዋእቲ ሒዙ። ምኽንያቱ ኣረጊት ሰብ እዩ። እቲ ኣብ ብሉይ ኪዳን ዝነበረ ሰብ ከምኡ ዶ ኣይኮነን? ኣረጊት ሰብ እዩ። የሱስ ግን ጠጠው ምባል ኣይኮን ግን ወዲኡ ኮፍ ኢሉ ማለት እዩ። ሃሌሉያ። ኣሜን። ኣሜን። ወዲኡስ ኮፍ ኢሉ ምንታ ንሕና ከነዕርፍ። ሃሌሉያ። ኣሜን። የሱስ ጎይታ እዩ። ሃሌሉያ። ሃሌሉያ። እስኪ በዚ መንፈስ፣ ሃሌሉያ፣ እዚ ነገር እስኪ ምስ ክርስቶስ ነተኣሳስሮ። ምስ ናትና ሓሳብ ኣይነተኣሳስሮ፣ ወይ ምስ ናትና ዊዝዶም ኣይነተኣሳስሮ። ዓንቶይ እቲ ቃል ከም ዘንበብኮ እንታይ ኢሉ ኣሎ? ቃል እግዚኣብሔር ከምቲ ዓንቶይ ዘንበብናዮ ነቶም ዝጠፍኡሲ እንታይ ኢሉ? ዕሽነት ኢሉ። በቃ ሃሌሉያ። ንዓና እንድሕን ግን ሓይሊ ኣምላኽ እዩ። ሃሌሉያ። ኣሜን። ንዝኣምን ዘበለ እዝስ ሓይሊ ኣምላኽ እዩ። ሃሌሉያ። በዚ ቃል እዚ ኸዓ ካብ ክብሪ ናብ ክብሪ ክንሳገር ኢና። ካብ ክብሪ ናብ ክብሪ ኸዓ ክንመላለስ ኢና። ሃሌሉያ። ቴንክ ዩ መንፈስ ቅዱስ። ሃሌሉያ። ሎሚ ጎይታ መንፈስ ቅዱስ፣ ኣሜን፣ ቃልካ ኣብዚ ቦታ እዚ ብሓይሊ ስለ ዝዘርጋሕካዮ የመስግነካ ኣለኹ። ኣሜን።